በስመ አብ ወወልድ ወመንፈስ ቅዱስ ዋህዶ አምላክ። በስመ አብ ወወልድ ወመንፈስ ቅዱስ ዋህዶ አምላክ። በስመ አብ ወወልድ ወመንፈስ ቅዱስ ዋህዶ አምላክ። ከምቲ ብሰላም ዝሕደርካና ብሰላም ኣውዕለና መንገዲ የማን ምርሓና ፍቕርን ሰላምን ሃበና ወፈጠረው ኩሉ ዓለም። እዚ ኩሉ መግረፍቲ ዝወርድ ዘሎ ብሕቆይ ብተፈላለየ ዋላ ኣብ ቲክቶክ ዋላ ኣብ ዩቲብ ዋላ ኣብ ፌስቡክ ባዕልኻ ፈደየለይ ሕማቅከይ ተዛርበኒ ኢኻ ኣኽእለኒ ኢኻ ምስ ጎረቤትካ ሰላም እንታይ ትረክብ? ፅቡቅ ምስ ጎረቤትካ ሰላም ፍቅሪ እንታይ ትረክብ? ረኣይዎ ብንጉኦም ፅኦም ለይዚ ክንዲገሊ ትኾኑ እዚ ኣብ ጀርመን መዓት ገንዘብ ዝወድእ ብኪሎ እዩ ዝሽየጥ ብኪሎ። ሕጂ ተቦኦም ሓደ ጀርመናዊ ሂብዎ ካብቲ ካበይ ከም ዘምፆ ሕንጂ ሲ ብዙሕ ኢና ምፅኢና ኢሉ ሲ ኒዕ ዝበለ ምፅኢለይ ክንዲገለይ ምስ ጎረቤምስ ጎረባብትና ሰላም ንደሊ ዘለና ኸ ብኩልዎ ንኻ ወሸንኻት ዋላ ተጋሩ ምስ ጎረባብትኻ ሰላም ይጥዑም ሰላም ንለምን ዘንሕዋተ ምፅራፍ ንግደፉ ግፍዕ ዘረባ ንግደፉ ጎረባብተይ ሰላም ስለ ዘለኒ እዩ ብንጉኡ ሒዝለይ መፂ ሕጂ ጨራ ቢሉ ስትመዳእ መፂ ንብንጉኡ ኢለ ንጉሆ እውን የለን ረፊድ እዩ ግን ደቂስና ኣርፊድና ሕጂ ሲ ዋ ንምንታይ ይብለ ኣለኹስ ብዙሕ ኢና ምፅኢና ባባ ምፅእዎ ካበይኩም ዘምፀሞ ክንመቕለክ ኢሎም ሰላም ተዘይህሉ ነይረ ምሳእዶ መሃበት ነራ ዝፀጋ እዚ ኣነ ፀጋ እየ ዝብሎ መቸስ ዋላ ተዓሪፍ ሃበኒ ፀጋ እዩ እጂ ሰላም ንለምን ብጎነፅ ብባእሲ ዋላ ሓንቲ እግዚኣብሄር ወይ ናይ ፈትዎን እዩ ወዮ ዳ ፀማማታይ ንሰምዑ ኮይንና እምበር ብኣምላኽ እውን ወሪድና እዚ እዚ ኩሉ ዝወርደና ዘሎ እዚ ፅሑፍ ናይ ኣምላኽ እዩ ጥፋእ ዝበለ ይጠፍእ ኣሎ ጥፋእ ዝበለ ይጠፋእ ኣሎ ሓውና ሓው ክቃተል ይውዕላ ኣሎ ምስ ሰበይቱ እንታይ ኮይኑ ይቃተል ኣሎ ወይ ንዳሓን ከም መደብ ሒዘ ክመፅእ ሓደ እንታይ ከም ዝኾና ንምንታይ ከምኡ ንኸውን ኣለና ንምንታይ ኣክረሲቭ ንኸውን ኣለና ነድሕንዕድና ሃገርካ እንዳጠፍአት ኣላ ነታ ሃገረ የላን ዝብል ከዓስ በርኣያ ስላሴ ዝተፈጠረ ገፅ እንዳባላሸኩም ትገብርዎ ዘለኹም ቁልቁል ኣፍና እንዳተኸልኩም ትገብርዎ ዘለኹም መናእሰይ ኣነ ሸለሊለኩም እየ ንምንታይ እዋ ከምቲ ንስኹም ዘለኹም መስናዓያ ይግበረለይ ንደቀያ ይግበረለይ ብሩክ መዓልቲ ውዕለና።